ብጣዕሚ መሕዘኒ ልብኻ ዝሰብር ሓበሬታ። ንግሆ ሰዓት 1:45 ናይ እመቤታችን ንግሰ በዓል ከኽብሩ ዝኸዱ ምእመናን ኣብ ህንጸት ዝርከብ ቤተ ክርስቲያን ዑደት ኣብ ዝገብርሉ ዝነበረ እዋን ንፊኒሽንግ ዝተደርደረ ዕንጨይቲ ተደርሚሱ ልዕሊ 200 ምእመናን መጉዳእቲ እንትዘጋጥሞም ቁጽሮም ዘይተፈለጡ ድማ ህይወቶም ስኢኖም እዮም። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሎ ቪድዮታት እኒሁ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዘስሙችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽድ ላብዞም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪ ቪድዮ ናብ ኮን እስኪ ብዛብ ዘላ ቪድዮ እስኪ ንጀምር። ኣብዚ ዘላ ሓንቲ ሓፍትና ንኣድጊ ዘይልመድ ልምዲ ኣልሚዳቶ። እስኪ እታ ቪድዮ ንረኣያ እሞ ሓሳብና ክንህብ ኢና። ረዩ ጉዱ ወይ ጉድ። ምንም ናይ ለመዳ ከም ዘይስቀል እዩ። ምንም ናይ ለመዳ ከም ዘይስቀል እዩ። ሕዚ ስራሕ ይሰርሕ ኣሎ ብድሕሪ። እዛ ርግምቲ እዚኣ ረዩ ሰብኣይ ኣብ ገዛ ዋዓፅያ ኣብ በረኻ ምስ ኣድጊ ከምዚ ምድብዳብ ትኽክል ኣይኮነ፣ ፌር ኣይኮነ። ንምንታይ ኣብዚ ኮኒ ኣፈወርቂ፣ ኣፈወርቂ እኮ 12 ዓመት ገይሩ እኒኣ። እዚ 12 ዓመት ጓል ከይጠዓመ ዝፀንሕ ኣብ ታሪክ። 12 ዓመት። ንረዮ መን ኣፈወርቂ። የስ፣ 12 ዓመት ብነብሱ ዋላ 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 ይብለካ ኣለኹ። ብነብሱ ዋላ ዋላ እንታይ ዳ ትጥቀም? ዋይ፣ እዚኣ እንድያ እታ ዝኸፈአት ትመስል ሕጂ። ኣብዚኣ ምሳኻ ሕጂ ጥዕልል ኣምስየ ኣለኹ። ሮፍ ኢለ ድቅስ። ሰባት ክበኣሱ ተርእየ ኣብዚ ቲክቶክ በጥ ኢለ ይሓድር። እሞ ካብ መዓንጣኻ ንታሕትስ የለኻን። እስኪ ደው በል። ደሓን ኢኻ። ናብ ወታደር ድዩ ገይርና? እንታይ እዚ? ኧረ በስመ ኣብ። ትሪእዎ ኣለኹም? ኣትመስል። ሽንቲ ማይ መልቆካ ዶ? እወ፣ እወ፣ መልቆኒ ሽንቲ ማይ ከማን። ለይቲ ተሲእኻ እሺ። እንዳ ዓመት። ሕሰብዎ እሞ ኢማጂን፣ 12 ዓመት። ሕዚ እንታይ ድዩ? ድንግል ዝኾነ ወዲ ችግር የብሉይ። ሕዚ ግን ኣፈወርቂ ዓብዩ ወዲ 50 ምናምን ክኾን እዩ፣ ወዲ 50 ወዲ 60 ክኾን እዩ። 12 ዓመት ምንም ምስ ጓል ኣይሃረሰን። ምንም ገጹ ባዕሉ ኣይፈልጥ ኢልና። ወይ ጉድ ምስኪናይ፣ ካብዚ ብሓርና ኢለብል ሓንቲ። እሺ፣ ንቐጽል። ክንደይ ዓመት ኢኻ ሄኖክ? ኣብዚ ኸዓ እስኪ 38 መሊኤን ገይረ ከዳ። ኣለኹ። 38። ዓርኪ ኣላትካ ዶ የለን? መሊኤን። ዋዕ። ናይ ብሓቂ። ሰዓዓ። መሊኤን። ኧረ ጉድ። ማት ሕዚ መሊኤን ኣበሃህላ። ማማ ዓርኪ። እስኪ ንርእዮ። ቁም ነገር። ቤላ ኣብያ። ወሬ እንዴ ከይሰናኸል። ኣይ፣ ኣይ፣ ኣዎ። ካብ ኤርትራ ካብ ትወጽእ ክንደይ ጌርካ ኣላ? 29 ሕጂ ክገብረ። ኣብ ፖለቲካ መርገጺኡ ይንገረና። ኤርትራውነተይ ግን ክቕይር ኣይክእልን እየ። ኣርት ንዓኻ እንታይ እዩ? ስድራ። ካብ ክልተ ኣንስቲ ክልተ ቆልዑ ኣለዉኻ? ኣዎ፣ ኣቦ ክልተ ቆልዑት እየ። ኣቦ ክልተ ቆልዑ ኢኻ? ካብ ክልተ ኣመዳድ። ኣንስቲ ክልተ ቆልዑ። ኣምሊካ። ኣላዳ ማለት እዩ ወደይ። ዝሓሸኒ ክላዘብ ንጽላሎት ነብሰይ ይቐርቦ ይርሕቕ ኣንጻር ስምዒት ነብሰይ ጊደፍ ጊደፍ ኣታ ርእሰይ ከይጽለል ብንኡሰይ ጽባሕ እንዳበለ ከምዚ ከይሓተካ ርእሰይ ንመን ክጸልእ ክውንጅል ክሓቁፍ ክርሕቕ ዓኽ ሓፍ ከይበለ ተቖጸየ ልበይ ተፈራሪቑ ሓሳበይ ምምላእ ኣብዩኒ ቀልበይ ይመስል ዘይንሰይ ምሰል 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 ኣታ ንነብስኻ ምሰል ከይትመሳሰል። ማንሽ? እሺ፣ ለካ ራፐር ድዩ? ኣይፈልጦን ነይረ። እሺ፣ ንቐጽል እስኪ። ኣብዚ ኸዓ እስኪ ኣሕዋት፣ ማ ንእሽቶ ኢኻ። 26 እኮ ንእሽቶ ኢኻ። እወ፣ ንስኺ ክንደይ ዲኺ ገርኪ? ሓቅኻ ክንስኽስ ዓቢኺ። እስኪ ንገረኒ፣ ጓል ክንደይ ማለት ተብለኒ፣ እወ ዓባይ እየ፣ ግን ጓል ክንደይ ይመስል? ዋ፣ ጨጉሪ ከለኪ ድዩ? ጸጉሪ ዘይኮነን። ኣነ ማን ክጠራጠር፣ ከምዚአን ጨጉሪ ዘይብለን፣ ከምዚአን ጨጉሪ ዘይብለን ማራ እየን ክስታይ፣ ጉማማ እየን። መጠራጠርቲ እየን። ኸዚኣስ ሓቅኻ። ያ ማን፣ ያ ማን። ያ፣ ያ። ከመይ እዮም? መጠራጠርቲ። ሓንቲ መዓልቲ ሲ ኣብ ሓንቲ መዓልቲ ጓል ኣንስተይቲ ዘባረረትኒ ኣብ ፈረንሳ እዩ። ከምዚ ጨጉራ ኢኻ ንስኻ፣ ከምዚ ምሸለካ፣ ከም ሳክት ናይ መንግስቲ። ናይ መንግስቲ። ተንበርኪኻ መሸይንተይ እንዳመፀወቶስ ከምዚ ገረስ ቃዕ ተበልኮ፣ ጨጉራ ከም ተበልኮ ውፅእ ኢሉ በላ ባል መራሕ ገረስ ተበልኮ። በስመ ኣብ ወወልድ ወመንፈስ ቅዱስ። ኣታ ስዲ። ትንብት እኮ ኣዮ። ኣነ ፀጉረይ፣ ኣነ ሻለ ሓወይ ኦሪጂናል እዩ። ኣነ ሕጂ ፊልተር ኣይገበርኩን ዘለኹ፣ እሺ ማዕረይ። ኣካላተይ እዚ ገለመለ የብለ። ኣነ ኦሪጂናል ሓበሻ እየ፣ እሺ። ያ ለማዓንቲ ፀጉሪ ገይረ ኣለኹ እምበር ብዘይ ፀጉሪ እየ ዝመፅእ። ኣይትፈልጠኒ ኢኻ፣ ቲክቶክ ይረአዩ። ኣነ ብዘይ ፊልተር ይሰርሕ እየ። ሻላይ፣ ማለት ብመልክዐይ፣ ብዕድመይ፣ ብኣካላተይ ሓፊረ ኣይፈልጥን። ብጣዕሚ እየ ሕጉስቲ፣ ስሬስ ብጣዕሚ ሕጉስቲ እየ። ከማይ ክኾና ደቂ ኣንስትዮ እየ ዝደሊ ኣነ። ፅፍረይ ረእዮ፣ ወላ ሓንቲ ያለ ግብን እየ ፅፍረይ ትሪኦ ኣለኻ? እዋ። ና ኣነ ኦሪጂናል ምብሎ፣ ወላ ፊልተር ኣይገበርኩን ዘለኹ ሕጂ። ወዲ ስሬስ። ኢኻ ጸሓፍ ከለኻ ኣባለዳዲ። ኣይገበርኩን። ስለዚ ኣነ ከምኡ ዓይነት ሰብ ኣይኮንኩን። ሓደ ወዲ ክመፀ እንተኮይኑ ደሞ ሓደ ወዲ ቁመቱ ወይ መልክዓ ወይ ፀጉራ ዘይኮነ ልቡ ክፈትወካ ኣለዎ። ዋላ ፅባሕ ንጎስ ዘይፀልአካ ወዲ ምሽ፣ ፌክ ኮይኑ ክቐርብ ንወዲ ኣይፈቱን። ሽባን ዶ ንዓይ ዝሓቕፈኒ ወዲ፣ ንምሕዝነት ንዝኾነ ሰብ ንደቂ ሰባት ሓስየ ክቐርቦም ስለ ዘይደሊ፣ ኣነ ደቂ ሰባት ከምዚ ከማይ ክመሃራ እየ ዝደሊ፣ ምናዳ ደቂ ኣንስትዮ። ምክንያቱ ንሕና ፅቡቓት ኢና፣ ንሕና ሓበሻ ምናዳ ንበሃል ሲ ኮራጭጭ ኮይንና ገለ ኮይንና ፅቡቓት ኢና መልክዕና። ማለት እታ ክፍእቲ ዝተባህለ ፅቡቕቲ እያ። ክፉእ ዝበሃል የብልና። እና ኣነ ኦሪጂናል እየ። ኣነ ኦሪጂናል እየ ትብለላ ንሸላ ሓውና እዛ ሓፍትና። እስኪ ሓሳብ እንተሃሊኩም ኣብዛ ሓፍትና እዚኣ ሓሳብኩም ኮመንት እናገለፅኩም ንቕፅል። እስኪ ኣብዚ እኒኦ ሓውና ከሪእናዮ ንመለስ። ጸቢብ እንተኾይኑ ዝለለት ሕቶ ከምዚ ጌርካ ትእቱ። እንድሕር ገፊሕ ተኾይኑ ኸዓ ከምዚ ጌርካ ሸሽቲ ኢልካ ሽዑ እዛ ላዕላይ ትሰቕጣ። ዘይተረደትካ ድያ ኮይና ኤርትሪ? እዚ ከምዚ ጌርካ እንድሕር ገፊሕ ተኾይኑ ከምዚ ጌርካ ትእቱ። ፅዮቕ ኩሉ ካሊእ ሓስዩ። ኸዚ ማታ ከመይ ጌርካ ፅቡቕ ትሓስብ? ሓስቡ ሓሲኹም ትኾን ትኾን። ሽዑ ትሰርሓሉ። መቸም ኤርትሪን ፅቡቕ ከይትሓስብ ምሒርኩም እዮም። ፅቡቕ ባሕሰቡ ኤርትሪ። እምናእኻ እንዳሃለዩ ሃመይ ገይሮም ፅቡቕ ዝሓስቡ? እሺ ንቐፅል እስኪ። ኣብዚ ከዓ እስኪ ሸላ ፕራይቬት። ያ ማኔቃ። ያ ማኔክስ። ስምዕ እንዶ። ኣንቲ እንታይ እዩ? ኣነስ ወቲሩኒ፣ ወቲሩኒ፣ ወቲሩኒ። ደስ ኢልክኒ። ናይ ጸወታይ። ወይ ዛዛ። ጸወታይ፣ ያ፣ ጸወታይ። ዘፋራ። ዘፋራ፣ ዘፋራ። ፈሊጠ፣ ጸወታይ ዘፋራ፣ ሪኻ ዘፋራ፣ ዘፋራ። ወላ 10። ወይ ሸላ። ወላ ኸይዳ፣ ሸላ፣ ወላ፣ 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 ፈሊጠ እኳ ወቲሩኒ ኢለ። ሸላ፣ ወላ፣ ደስ ኢሉና። ወይ ሸላ፣ ወይ ሸላ። ደስ ደስ ኢልኽኒ። ምን እዩ ቃል ይዓርፍ? ዋ። እሺ፣ ንቐፅል እስኪ። ሳምሪ በይ ክትነብሪ? ምሳኻ። ኣብ ሆላንዲ። ሰበይቱ እኒኣቶ እያ ሕዚ፣ እዚኣ ሰበይቱ እያ፣ ጓል ኪሮስ፣ ከፊባት ጋር ጀላ። ሳምሪ በይ ክትነብሪ? ምሳኻ። ኣብ ሆላንዲ። ከፊባት ጋር ጀላ። ያማን ክንቋጠባና። ዋይ ተደፊረ። ሰበይቱ ትቃጠባ። ኣይ ሸላ፣ ኣይ ሸላ። እሺ፣ ተቐጽል። እቲ ምስጢር ከኣ በጺሕናዮ ኢና፣ ክትፈልጥ። ተባዕራት። ተኣብየካ ዶ? ወ። ምልክት ፍትሕ እያ። ሓዛ እዚኣ። ምልክት ፍትሕ እያ። ሓዛ እዛ ዘረባ እዚኣ። ጽቡቕ። ቡን ግበሪ ክትብላ ከለኻ ተዕጠጢ ዶ? ኣይነ ዕጢጢከ ወዲእኻ ኣለኻ። ምልክት ፍትሕ እያ። ሓዛ እዚኣ ኸኣ። ጽቡቕ። መግቢ ክትብላ ከለኻ ንእለቱ ዶ ትቕርቦ ወላስ ትድንጒ? ኣየ፣ ምሰውሱ እምበር ኣለካ፣ ምሰውሱ። ተኽሎም ሓወይ፣ ኣይተሰቆረካን እምበር ክትፈትሓካ እያ ደልያ ደላ። እንታይ? ትዛረባ ከለኻ ገንጨርጨር ዶ ትብል? ናይ ሎሚ ቁንመ ፍሉይ እዩ፣ ፍሉይ እዩ ዘሎ። ይቕሬታ ኢልካያ። እወ። ይቕሬታኻ ትቕበሎ ዶ ኣይትቕበሎን? ከምዚ ጽቕጥቅጥ እዩ ስኢልካ፣ ከምዚ ናይ ርእሲ ምድናን እዩ። ወዲእኻ ኣለኻ። እዚኣ ንጹር ክነግረካ፣ ካልኣይ ውሽማ ሒዛ ኣላ። እንታይ? ፍትሕ። ምልክት ናይ ፍትሕ እዩ። ተኹላም። ኣነ ከ እንታይ ኮይነ እያ? ዋ፣ በርሀ፣ ትዛረብ ዘለኻ ክፈልጥ ኣለኻ ዲኻ? እሞ ሰበይትኻሲ ክሳብ ክንድዚ እንድሕር ደኣ ምኽንያት ተብዝሕ ኣላ፣ እመነኒ፣ እመነኒ እብለካ ኣለኹ፣ ውሽማ ሒዛ ኣላ። ዋይ ተኽሎም፣ እሞ ተኽሎም ዳ ተናዒቐ ኣይትብለኒ ዳ። ተዘሚትካ። ተደፊረ ዳ ኣይትብለኒ። ተዋሪድካ። ተደርቢኻ ከማን ክነግረካ። ኣነ ወይ ጉድ። እሺ፣ ንቕጽል። እሺ፣ እዚ ኸዓ ረሓቐኪ ሰላም ገበናየ፣ ገበናየ። ኣንታ ነድያ እምበር ማስ በዲላትኪ ዓለም። ኧረ፣ ከፌ ኣንታ ነድያ እምበር ማስ በዲላትኪ ዓለም። ኧረ፣ ኧረ፣ ኧረ። ተማን እሺ፣ እሺ፣ ቀጽል እስኪ። ተማን ኪና ክትስእ ተኾይና ኣለዋትን መተስእ ኣሎ ናይ ጀነሬተር ጥውቕ ተብሎ። ጀነሬተር እንታይ ክገብር ኣብ መኪና ኣትዩ? ኣላ፣ መኪና ኣለካ ይብልካ ንስኻ። እሱ እዋ። ስማዕ፣ መን ምሂርካ? የብልካን፣ የብልካን። ጀነሬተር ግን የብለይን። መን ምሂርካ? ማንኪና ብኸመይ ትኸይድ? እዋ። መጀመርታ ጀነሬተር እንታይ ክትገብር ኣብ መኪና ኣትያ ብለካ ኣለኹ። ኣለዋ፣ ጀነሬተር እኮ ኣለዋ ንሰን። ዘረኦም ግደፍ፣ ብድፍረት ትምልሰለይ ኣለኻ። ጀነሬተር ኣብ መኪና እንታይ ክትገብር? ኣነ ክሳይ ሕጂ ደሓን ኣይድህለንን ዲኻ ንዓይ ደሓን ስለ ኣብ ምህሮ ስለ ዘለኹ ሕጂ ድህለኒ ደሓን ሓቀይ ስለ ዘለኹ ሕጂ እንታይ ኣሎ? ኦኬ፣ ተረዲኤካ ደሓን ክርድኣካ ክፍትን እየ። ሕጂ ደሓን ሕራይ ጀነሬተር ኢልካ ኣለኻ። ዋይ ዘርኦም፣ ኣብ መኪና ጀነሬተር እዚኣ ከባድ እያ። እሺ፣ እስኪ ኣብዚ ናይ ሓፍትና ኸ እስኪ ገዓት። ወጋሕታ ናይ ገዛ፣ ወጋሕታ ናይ ገዛ፣ ረፋድ ናይ በረኻ፣ ረፋድ ናይ በረኻ፣ ኣጆኻ ትብለኒ፣ ኣጆኻ። እንታይ ኢና ጌርና ግን? እንታይ ኢና በዲልና ከምዚ ኢላ ክትመጽእ? ለለ ትማሊ ርእየላ ነይረ ቲክቶክ፣ ሰለስተ ደቂ እኒሄዋ እዩ። ሰለስተ ደቂ እናሃለዩኺ እንታይ ኢና ጌርና ከምዚ ኢላ ክትመጽእ? ክንደይ ሲንግላት እኒሄዎ ኣብዚ? ክንደይ ሲንግላት እኒሄና? ህዋ፣ ትኽክል ኣይኮነ ሽኮሪና፣ ሓደ ግዜ ዛኺ። ኣለኹ ምሳኻ፣ ኣለኹ ምሳኻ፣ ምሳኺ ትምየሲ። ወይ ጉድ። ንምንታይ ወይ ጉድ። እሺ፣ ንምንታይ እየን ኣንስቲ ንሰብኡተን መግቢ ዝሰርሓሎም? ምኽንያቱ ብሕጊ መሰረት እሱራት ክምገቡ ኣለዎም ስለ ዝብል። እሱራት ክምገቡ ኣለዎም። ኧረ ቆልዓ። እሺ። ወይ ጉድ። እሺ፣ ላጽ እስኪ። እስኪ ኣብዚ ከዓ እስኪ፣ ኣብዚ እኒኦ እስኪ ልገር። ቢቢ፣ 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 ኣበለው። ርገጥ። ነዳዲ፣ ነዳዲ፣ ወይ ቆልዓ። ነዳዲ። ቢብ። ማርሽ ግበር። ኣዝሮ። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ። ተገሪማ ኣብዚ ኣዲኦ እያ ትኾን እዚኣ ሕዚ ርእይዋ። ደስ ኢልዋ። እንትጮ። ካብ ደቂ ኣንስትዮ። እሺ። ኣብዚ ኸዓ እስኪ ናይ ዳዊት፣ ኢልኩም ኣይትፅረፉ። ካብ ደቂ ኣንስትዮ ዝመፀ ጥርዓን እንድዩ። ንዕኡ ክትረኽቡ I mean፣ ላዕልን ታሕትን እንዳበልኩም እንዳሸገርኩምናሲ ብኽንደይ ሜላ ሓንሳብ ኣስቲኹም ሓንሳብ ሓሲኹም ንዕኡ ንኽትረኽቡ ላዕልን ታሕትን እንዳበልኩምሲ ኣጋጣሚ ኣብ ጎደና ክንሓልፍ ከለና ግን ብኡ ክትጸራረፉ ንሰምዕ ኣለና እሞ ዓገብ በለልና ይብላ ኣለዋ። ንሱሲ መግለጺ ናይ ጽቡቕ ነገር ደኣ ተጠቀሙሉ እምበር ክትጸራረፉሉ ክንሰምዕ ከለናስ ጽቡቕ ኣይስምዓናን ዘሎ ይብላ ኣለዋ ደቂ ኣንስትዮ። ከምኡ ኢልኩም ኣይትጻረፉ። እንታይ እዩ ገለ ከይትብሉኒ ካልእ ትፈልጡ እስኹም። ክብረት ኣለዎ። ብኡ ደኣ ተነኣኣዱ እምበር ብኡስ ኣይትጸራረፉ ይብላኹም ኣለዋ። ዋ ቶክ ከብላ እየ። ኣቲ ክፍእቲ ፐርሰናል ደኣ ከይትወስድዮ እምበር ንመጀመርያ ግዜ ምሳኺ ተራኺብና ሻሂ እንዳሰተና ድዩ ገለ ምሕፋር ኣቋሪጸ ክስሕቕን ክጻወትን እንተ ደኣ ጀሚረ እስኺ ክፍእቲ ኢኺ ጽብቕትስ ኣይኮንክን። ኦኬ። ወይ ጉድ። እሺ ማለት ምሕፋር ኣቋሪፁ ብደንብ በቃ ክስሕቅ ክጫወት ተጀሚሩ። እስኺ ፅብቕቲ ይኾንኺ ክፍእቲ ኢኺ ይብለክ ዶ መን ኢኺ? ማለት ታም ከይኮነ ሕዚ ብኮንፊደንስ ህይወትካ ምናምናም ደስ ኢላትካ ተሞቻትካ ምናምናም ከይሓፈርካ ከይተሰከፍካ ትጫወት ትኽእል ኢኻ። ግዴታ ክኾን ኦኬ፣ ጓል ቀጢዓ ትፈልጦ ኣብ ህይወትካ? እንታይ ምግባር ማለት ድዩ? ላ፣ ብኸምኡ ተረዳዮ ወደ። ኣይፈልጥን እየ ተወሳኺ። ኣቱም ሰባት ሓውቲ ደኣ ነስር ነርና፣ ኣጣል ደኣ ነስር ነርና ሒዝና እምበር ይኣኽ። ዋይ ዝዕውድ እዚ ኣጣል ንሰሪ ነርና። እሺ ንቐፅል እስኪ ውዝኻ ኣሕዋት ቀልጢፎም ትፈልጡ ዶ እዚኦም ቀልጢፎም ዝሓርቁ ሰባት፣ በቃ ቀልጢፎም ጥራርዓ ገለ ድብሉ ሰባት ሲ፣ በቃ እታ ልቦም ንጽህቲ፣ ፈቃራት፣ ንሰብ ቀልጢፎም ይኣምኑ፣ በቃ ንኻልእ ሰብ ከም ነብሶም ገይሮም ይሓልዩ። በቃ ከምዚ ከማይ በቃ ብሕጽር ዝበለ። እሺ ይኹን እንተኢልኸላ። ኣወዳት ዝፈትኹማ ጓል እንድሕር ሓንሳብ ትቐርበኩም ሓንሳብ ትርሕቐኩም ኣላ ኮይና እዛ ቪድዮ ንዓኹም እያ። እንድሕር ሓንቲ ጓል መሪጽካ ኣለኻ ኮይንካ ንሳ ኸዓ ሓንሳብ ትግደሰልካ ሓንሳብ ዘይትግደሰልካ እንድሕር ኮይና እንታይ ክትገብር ኣለካ መሲልካ? ከም መሓዛኻ ጌርካ ትሬት ክትገብራ ጀምር። እቲ ፈትወኪ እየ እደልየኪ እየ ምባል ኣቋርጾ። ከም መሓዛኻ ከምዚ ሻሂ ንስተ ገለ ተኢላትካ እሞ ክስተ ዓርከይ ዶ ክድውለሉ ኩላህና ኮይና ሻሂ ንሰቲ ኣድሜኖ ንዘናጋዕ ገለ በላ። ከምኡ እንድሕር ኢልካያ እቲ ናታ ኤጎ ሀርት ክኸውን እዩ። ምኽንያቱ ትማል ትማሊ እፈትወኪ እብለኒ ነይሩስ ሕጂ ኸዓ ከም መሓዝኡ ገይሩ ክርእየኒ ጀሚሩ ኢላ። እቲ ቀደም ትህባ ኣቴንሽን እቲ ቀደም ዝነበረካ ስምዒት ናብኡ ክትመልሰካ ክትጽዕር እያ ማለት እዩ። ተፈጥሮ ናይ ኣዋልድ እዩ። ብፍላይ ፈትወኪ እየ ደልየኪ እየ ገለ ክትብላ እንድሕር ቀኒኻ ኮይንካ እቲ ትህባ ነበርካ ኣቴንሽን ንኽትረክብ ክትብል ሞር ኢንቨስት ክትገብር ክትጅምር እያ። ሞር ኢንቨስት ክትገብር ክትጅምር እያ። ሞር ክትድውለልካ ክትጅምር እያ። ሞር ከተዕልል ክትጅምር እያ። ሞር ክትደልየካ ክትጅምር እያ ትብል ነይራ ክትብል ኢኻ። ከምኡ ክትገብር ኮላ ሽዑ ሞር ኢንቨስት ተገይርካ ሞር ከይተረድኣ ክትፈትወካ እያ ማለት እዩ። ሞር ብፍሉይ ዓይና ገይራ ክትርእየካ እያ። እስኪ ተሰሪሕልኩም ሞክሮ። ናውቲ እስኪ ቀፃሊ ዘሎ ቪድዮና። ማለት ሕዚ እንታይ ድዩ፣ ሓደ ሓደ ግዜ ሓሪፍ ሓሪፍ ሓሳብ ተምፅእ እንድያ እዛ ሓፍትና፣ ግን ሓደ ሓደ ግዜ ለላ ብዙሕ ይኾነ። ብቻ ተሰሪሕልኩም ሞክሮ። ሰብ መምዘኒኡ በቲ ለውሃቱ ጥራይ ኣይኮነን። መምዘኒኡ በቲ ቁመቱ፣ በቲ ግጅፉ ጥራይ ኣይኮነን። በቲ ፍልጠቱ ጥራይ ኣይኮነን። እቲ ቀንዲ መምዘኒ ናይ ሰብ ብስምዒት ዝበሰለ ምዃኑ እዩ። ምኽንያቱ ሰብ ልዕሊ 90 ፐርሰንት ስምዒት እዩ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይ፣ እንተ ተቐይመ ኣብዛ ኩርምተይ እያ ድሕዝ ኢሎም ውዑያት፣ ተባኣስቲ፣ ኮረይቲ። ምስዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እያ። ብስምዒት ተደይበሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ ንበሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ እያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላዕ ኣለኹ፣ እስቲ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ንምንታይ ድዩ ሓዳር ሰላም ዘይብሉ ሰብ? እዚ ስምዒት ዘይበሰለ ሰብ ብቐሊሉ ትፈልጦን ኢኻ። ከምኡ መዓስ ተጸብየያ፣ ከምኡ መዓስ ተጸብየዮ ንብሎም ሰባት የለውን። ምኽንያቱ ኣይበሰሉን። ዓቢ ከሎስ ሓንጎሉ ግን ናይ ቆልዓ። ዓባይ ከላ ሰውነታን ዕድሚኣን ኣተሓሳስባ ግን ናይ ቆልዓ እዩ። እዞም ብስምዒት ዘይበሰሉ ሰባት ኣይወሃሃዱን እዮም። ዓለም በቲ ናተይ ሕጊ ክትከይድ ኣለዋ፣ ክሰምዓኒ ኣለዎ፣ ክእዘዘኒ ኣለዎ ዝብል ሰብ ኣይበሰለን። እስኪ ኣሕዋት ናይ ባባ ሮቤል ቪድዮ ከም ዝሪኢኹም እዩ ዝመስል። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም እስኪ ኣብ ቦታ ኮመንት እናቕመጥኩም። እስኪ ኣብዚ ከዓ ኣሕዋት ናይ መጨረሻ ቪድዮና ኩን ኣብ ዘሎ ቪድዮ እስኪ ርኢና ንመለስ ኣሕዋት። ብጣዕሚ መሕዘኒ ልብኻ ዝሰብር ሓበሬታ። ሎሚ 21 መስከረም 2018 ዓመተ ምህረት ኣብ ክልል ኣምሓራ ወረዳ ምንጃር ሽንኮራ ከተማ ኣረርቲ ንግሆ ሰዓት 1:45 ናይ እመቤታችን ንግሰ በዓል ከኽብሩ ዝኸዱ ምእመናን ኣብ ህንጸት ዝርከብ ቤተ ክርስቲያን ዑደት ኣብ ዝገብርሉ ዝነበረ እዋን ንፊኒሽንግ ዝተደርደረ ዕንጸይቲ ተደርሚሱ ልዕሊ 200 ምእመናን መጉዳእቲ እንትገጥሞም ቁጽሮም ዘይተፈለጡ ድማ ህይወቶም ስኢኖም እዮም። ካብ ወጺኻ ምትራፍ ፈጣሪ ይምሓረና። ጽንዓት ንመላእ ስድራ። ካት እቲ ቪድዮ ከም ዝሪኢኹም እዩ ዝመስል። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።